ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ተኸታተልቲ ሲኔማ ሰመረ ከመይ ትቕንዩ? ኣብ ኣውደ ዓመታት ኢና ቀኒና ኩላትና። ርሑስ በዓል ልደት ከምኡውን ሓድሽ ዓመት ይግበረልና። ኣብዚ ምስ መራ ተራኺብና ኣለና። ድሕርታ ናይ ሕክያ ኢና ንራኸብ ዘለና ኣብዚ ዘተ። ንሎሚ እውን ፍልይ ዝበለ ትሕዝቶ ሒዝናልኩም ቀሪብና ኣለና። ከም ወትሩ ናብቲ መደብ ከብለኩም እየ። ሰናይ ምክትታል። መራ ከመይ ቀኒኻ? ጽቡቕ። ኣውደ ዓመታት ከመይ ጽቡቕ፣ ሓሊፉ? ጽቡቕ። ሕራይ፣ ከምቲ ኣብ ዝሓለፈ እዋን ንተዓዘብትና ቃል ዝኣተናሎም ጉዳይ መሸጣ ናይ ምስግጋር ተፃወቲ ከመይ ዘሎ፣ ኣብ ከመይ ኩነታት ይርከብ? ሕጂ ኣርሱ ከምቲ ኩሉ ግዜ ንብሎ ኢና፣ መደብና ክንጅምር ከለና ኩሉ ግዜ ብምስጋና ስለ ንጅምር፣ ንሰመረ ልባዊ ምስጋና ነቕርብ ማለት እዩ። ዓጋቢ ስራሕ ንሰርሕ ክንህሉ ከዓ ተስፋ ንገብር። ጉድለት ሃልይዎ ከዓ ናቱ ብቐንዱ ናይቶም ኩሎም ናይዚ መደብ ተኸታተልቲ ከዓ ርእይቶ ስለ ንጽበ፣ ብፍላይ ድማ ሕጂ ምስ እቲ ንዓና ዝምልከት ዋንጫ ኣፍሪቃ ስለ ዝኾነ፣ ከምቲ ክትብልዮ ዝጸናሕኪ ዝዓበየ ጉዳይ ናብኡ ስለ ዝኸውን፣ ተኸታተልቲ ሲነማ ሰመረ ኩሉ ኣራሚ ድዩ፣ ወዳሲ ድዩ፣ ዝኾነ ነቐፌትኦም ኮታ፣ ርእይቶኦም ክህቡና ከዓ ተስፋ ገብር ማለት እዩ። ሕራይ ናብቲ ዝበልክዮ ሕቶ ክንኣቱ፣ እቲ ቀዳማይ ዝበልናዮ ክልተ ዓበይቲ ጉዳያት ኢና ክንዘራረብ ተባሂልና። እቲ ሓደ ወርሓ ጥሪ ስለ ዘሎ፣ ንምስግጋር ተፃወትቲ ዝምልከት እዩ። ናቲ ኩሉ ግዜ ዓቢ ጉዳይ እዩ። ከምቲ ቀዳይ ንገልጾ ዝነበርና ኣብ ዝረደናዮ ዘመን ስፖርት ብሓፈሻ፣ ብፍላይ ድማ ፀወታ ኩዕሶ እግሪ ኣርሱ ተራ መዘናግዒ ዘይኮነሲ ሓደ ዓቢ ኣገባብ ናይ ወፍሪ ኮይኑ ዘሎ ማለት እዩ። ንኸምኡ ኢና ከም ዝሪኦ ዘለና፣ ካብ ብዙሓት ሃብታማት ቢልዮናት ኣጥፊኦም ማለት እዩ። ናይ ገለገለ ክትሪኦ ከለኻ ካብ ናይ ሃገራት ዓበይቲ እዩ ዘጥፍኦ ባጀት። ስለዚ ዓቢ ርእሲ ኣልዒልና ንዝቲ ስለ ዘለና፣ ግድን ኢና እሞ ካብቲ ኣርእስቲ ኩሉ ግዜ ተፃወቲ ተፃወቲ ክትብል ካብ ሓደ ጋንታ ናብ ካልእ ጋንታ ስለ ዝሰጋገሩ፣ ስለዚ ምስግጋር ሓደ ዓቢ ኣርእስቲ እዩ። ከምቲ ቀዳማይ ዝበልናዮ ኣብ ክልተ ኩሉ ግዜ ሕጂ ምስግጋር ክንብል ከለና ምስ ክትቁጠብኦም ርኢና ነቲ ኣውሮፓ፣ ናይ ኣውሮፓ ምስግጋር እሱ ይዓብላል ነው። ምክንያቱ ካብ ኣፍሪቃ ብቕዓቱ ምስ ኣመስከረ ናብ ኣውሮፓ እዩ ዝኸይድ፣ ካብ ደቡብ ኣሜሪካ ምስ መፀ ከምኡ፣ ካብ ኤሽያ ምስ መፀ ኩሉ ማለት እዩ። እቲ ሓደ ከም ሓደ ቬንዩ ወይ ድማ መተኣኻኸቢ ናይ ብሉፃት ስፖርተኛታት፣ እሱ እቲ ኣውሮፓ እዩ ወይ ከዓ እተን ክለባት ኣውሮፓ ማለት ወይ ድማ እቲ ኣብ ትሕቲ ዩኤፋ ኮይኑ ዝካየድ ውድድር ማለት እዩ። ናብቲ ዝገለጽክዮ ክንመጽእ ክልተ ምስግጋር እዩ ዘሎ። እዚ ሕጂ ኣቲናዮ ዘለና ናይ ሓደ ወርሒ ዝጸንሕ ናይ ጃንዋሪ ትራንስፈር ዊንዶው ወይ ድማ ናይ ዊንተር ትራንስፈር ዊንዶው ዝብሎ ማለት እዩ። ኣርሱ ከምቲ ቀዳይ ንባህሎ ነበርና፣ እዚኣ ኩሉ ግዜ እንታይ እዛ ናይ ጥሪ ንሓንቲ ወርሒ እያ ትጸንሕ። ሕጂ ኩሉ ግዜ ተፃወትቲ ክፍርሙ ከለዉ ከዓ 3 4 ዓመት፣ ብፍላይ ንኣሽቱ ኮይኖም ብውሕድ 4 ዓመት እዮም ዝፍርሙ። ድሓር እዮም ከምዚ ናይ 30 ፖሊሲ ዝበሃል ኣሎ። 30 ዕድመ ምስ ገበረ ሓደ እዮም ዝህብዎም። ሓደ፣ ምክንያቱ ዕድመ ኣይተኣምነካን እዩ። ብብዝሒ ክትሪኦም ከለኻ ግን እንታይ እዮም እቶም ተፃወትቲ መንእሰያት ኮይኖም ኣብቲ ኩዕሶ ስለ ዝኣትዉ ካብ 4 ዓመት ንላዕሊ ካብኡ እዮም እቲ ፌርማ ዝፍርምዎ እቶም ተፃወትቲ ማለት እዩ። ሕጂ ኩሉ ግዜ ክፍርምዎ ከለዉ ከዓ ካብ ሳመር ናብ ሳመር እዩ ዝኸይድ። ወይ ድማ ካብቲ ናይ ክረምቲ ምስግጋር ናብቲ ናይ ክረምቲ ምስግጋር ማለት እዩ። እዛ ናይ ጃንዋሪ ትራንስፈር ዊንዶው ንብላ ኩሉ ግዜ ኣርሱ እንታይ እያ እዚኣ? ሓፃር እያ። ብብዙሕ እንታይ እዮም ዝኾኑ ሕጂ እተን ጋንታታት ወይ ከዓ እተን ክለባት ኣፈሪሞኖም ዝፀንሓ ተፃወቲ ንዓመታት እዩ፣ ወላ ገለ እዋን ኣፈሪሞኖም ዝፀንሓ ተፃወቲ ብቕዓቶም ከም ዝተደልየ ዘይኮኑ ይኾኑ እሞ እተን ጋንታታት ድሓር እንታይ ይገብረሉ? እቲ ክፍሊት ኣብ ዘለዎ ማለት እዩ። ተራዳዲአን ምስተን ካልኦት ክለባት ናብ ብለቓሕ ይሰዳሉ። ዝበዝሕ ግዜ ብለቓሕ እዮም፣ ኣብዚ እዋን ብለቓሕ እዮም ተፃወትቲ ዝሰጋገሩ ማለት እዩ። ምክንያቱ ዕፁው እዩ። እቶም ተፃወትቲ እውን ዝበዝሕ እንታይ እዮም ዝጥቀሙላ? ኣብቲ ቀዳማይ ንብሎ ነበርና፣ ኣብ ዓመት 6 ወርሒ ክተርፎ ከላ ተፃዋታይ፣ 6 ወርሒ ክተርፋ ከላ ካብን ናብን ክሰጋገር ክዛተ ክእል እዩ ማለት እዩ፣ ምስታ ዝደልያ ጋንታ። ዝበዝሕ እዋን ሕጂ ነዚኣ እዮም ዝጥቀሙላ፣ ዝበዝሕ እቶም ተፃወትቲ ማለት እዩ። ሽዑ እታ ሳመር ይሰጋገሩ ማለት እዩ። ሕጂ እቲ ዕዳጋ ኣብቲ ከመይ ኣሎ ዝበልክዮ፣ ጽቡቕ ሕቶ እያ ኣርሱ። እቲ ዕዳጋ ልክዕ ከምዚ ቀዳመ ሰንበት ዕሙር ጸኒሑ፣ ደሓር ኣብቲ ሰኑየ ሰሉስ ዕዳጋ እንተሪእና ፍኹስ ዝብል፣ እዚ ናይ ጥሪ ኸዓ ዕዳጋ ኸዓ ቁሩብ ዝሕል ኢሉ ዘሎ እዩ ዝመስል። ክሳብ ሕጂ ቁሩብ 11 መዓልቲ ከይዱ ኣሎ። ካልእ እውን እቶም ኣፍሪቃውያን ተጻወትቲ መጺኦም ስለ ዘለዉ፣ እቶም ኣፍሪቃውያን ተጻወትቲ ሕጂ ብዙሕ ኣብቲ ዕዳጋ ይኣትዉን እዮም ማለት ዝዓበየ ጉዳይ እዮም። ከምቲ ቀዳይ ንብሎ ዘለና ኣብ ሃገር እዩ ማለት እዩ። ብሓፈሻ እቲ ዕዳጋ ነታ ሕቶኺ ንምምላስ ዝሕል ኢሉ ዘሎ ይመስል ማለት እዩ። ሓደ ጽቡቕ መግለጺ ኢኻ ክትበና ጸኒሕካ መራ። ምስዚኣ ተመሳሳሊት ሕቶ እውን ናይ ሽወደናዊ ኤርትራዊ ተጻዋታይ ኣሌክሳንደር፣ ዓበይቲ ክለባት ይጥምትኦ ኣለዋ። ሕጂ ኣብ ከመይ ኩነታት እዩ ዝርከብ ዘሎ? ሓፈሻዊ ብቕዓቱ እንታይ ይመስል ክትገልጸልና? እወ፣ ናይ ኣሌክሳንደር ኢሳቅ ንኩላህና ሓበን እንድዩ። ኩሉ ኣፍሪቃዊ ብሓፈሻ ኣብ ሙሉእ ዓለም ዘለውን ጸሊም ከምኡ ኢሉ፣ ብፍላይ ካብ ብፍላይ ንዓና ንኤርትራውያን ማለት እዩ። ኣርሱ ዝገርመኪ እዚ ወዲ ኣዝዩ ጥራሕ ብመበቆል ዘይኮነ ኤርትራዊ ሲ፣ ዋላ ብመንፈስ ኤርትራዊ እዩ። ናይ ቅድሚ ኣብ 2019 ኣብ ክረምቲ መጺኡ ተራኺብና ነርና። ዝገርመኪ እቲ ጫምኡ እቲ ሓደ ናይ ኤርትራ፣ ብየማን ናይ ኤርትራ ባንዴራ ገይሩ፣ ብጸጋም ናይ ሽወደን ገይሩ። ሓደ ነዕልል ነርና፣ ንስሕቕ ነርና። ኣጋጣሚ ስእሊ ኸኣ ነይርኒ። ጌራ ይረኸብኩ፣ ረኽቦ ኣይከኣልኩን። ሕጂ ከምኡ ኣብታ ትመጽእ ክረምትስ ክልቲኤን ናይ ኤርትራ ጌርካ እየን ምጻእ ኢለ። ኣነ እውን ከምኡ እየ ዝደሊ፣ ዋላ ንሃገራዊት ጋንታ ክጻወት እየ ዝደሊ። ክሳብ ከምዚ ዓይነት ክሳይ ዘለዎ መንፈስ ኣለዎ፣ መንፈስ ሃገራዊ ኣለዎ። ኩሉ ግዜ ሃገራውነት ሲ መበቆል ጥራሕ ዘይኮነ መንፈስ እዩ። መንፈስ እውን ሲ ኤርትራዊ መንፈስ እዩ ዘለዎ። ከምቲ ቀዳይ ንበሃሎ ዝነበርና፣ እዞም ኣፍሪቃውያን ተጻወትቲ ናበይ እዮም ከይዶም ገለ ንበሃል ነርና። ክመጹ ድዮም ኣይመጹን፣ ከመይ ይስምዖም ገለ ኣብቲ ድሓር እውን ክንሪኦ ኢና ኣብቲ ዋንጫ ኣፍሪቃ ሓደ መምዘኒ እዩ ማለት እዩ። እዚ ኣሌክሳንደር ኢሳቅ ብዙሓት ክለባት እየን ዝደልዮ ዘለዋ። ሕጂ እውን ወዲ 21 ዓመት እዩ። ኩሉ ዘማልአ ተጻዋታይ እዩ ኸዓ። ካብቶም ዝበለጹ ክኾኑ እዮም ዝብሉ ትግመቱ ተጻወትቲ ሓደ እዩ። እንታይ ይብሉ መሰለካ? ኩሉ ግዜ ኣብቲ ናይ ኩዕሶ እግሪ፣ እቶም ናይ ኩዕሶ እግሪ ክኢላታት፣ ከም ኩሉ ኣብ ካልእ ዓውዲ ምሽ ኣሎ፣ እንታይ ኢሎም እከቡ፣ ሓደ ክሳይ ይህቡ እቶም ኩሎም ክኢላታት። እሱ ኸዓ እንታይ እዩ? ን10 ዓመት ዝመጽእ ሓደ ውጥን ኣውጽኡ፣ ወይ ካብ 10 ዓመት ሻይን ክገብሩ ዝኽእሉ ተጻወትቲ። ሕጂ 10 players in 10 years ገለ ኢሎም ኣውጽዎም እዮም። 10 ኣብ ነፍሲ ወከፍ፣ ሕጂ ኣብ 2000 ኮይኑ ክሳብ 2030፣ ኣብ ውሽጢ 10 ዓመት፣ ካብ 2030 ክሳብ 2040 ዝኸይድ፣ ሕጂ 10 the most promising ዝበሃሉ ተጻወትቲ ማለት እዩ። ኣዝዮም ትስፉዋት ተጻወትቲ እዮም ዝብልዎም ማለት እዩ። ሓደ ካብኦም ሕጂ ኮይኑ ዘሎ ኣብዘን ሕጂ ናይዚ ሕጂ ዘለናዮ እዋን እምበኣር እሱ እዚ ኤርትራዊ ኣሌክሳንደር ኢሳቅ እዩ ማለት እዩ። ኣሌክሳንደር ኢሳቅ ንኣሽቱ ጋንታታት ጥራሕ ዘይኮና ዓበይቲ ጋንታታት እየን ዝደልዮ ዘለዋ። ኣዝየን ዓበይቲ ጋንታታት እየን ዝደልዮ ዘለዋ። ምክንያቱ እዚ ወዲ ኩሉ ዓይነት እዩ፣ ገርመኪ። ኩሉ ዓይነት ብልጫ ብጣዕሚ። ኣብ ኩዕሶ እግሪ፣ ኣርሲ ኩሉ ግዜ ኣብ ኩዕሶ እግሪ እንታይ ኢና ንብል? እቲ ቀንዲ መምዘኒ እቲ ተኽለ ሰብነት ንብሎ ወይ ከዓ እቲ ቢልድ ናትካ ወይ ከዓ እቲ ኮንስቲቱሽን ንብሎ ወይ ከዓ እቲ ፊዚካል ስትራክቸር ንብሎ ማለት እዩ። እዚ ወዲ ብተፈጥሩ ኣዝዩ ጽቡቕ ቁመና እዩ ዘሎ። ገና ብዕድመ 21 እዩ ከምዚ ንብሎ ዘለና። ቁመቱ ልዕሊ ሜትሮን 93 እዩ። ልዕሊ ሜትሮን 93? 93። ኣብ ዓለም ካብቶም ዝነውሑ ተጻወትቲ እዩ ማለት ሕጂ በዚ ሰዓት እዚ። ኣብ ዋንጫ ዓለም፣ ኣብ ዝሓለፈ ዋንጫ ዓለም፣ በዓል ማጉዌል ዝበሃል ናይ ማንቸስተር ሜትሮን 98 ነይሩ ማለት እዩ። እዚ እውን ከምኡ፣ እዚ ቁመት እዚ ዝበዝሕ ግዜ እንተሪኢኽዮ ኣብ NBA ኣብ ናይ ባስኬት እዮም ዝጥቀምሉ። ሕጂ ብፍላይ ከምዚ ክሳይ ክኸውን እንተኾይኑ ማለት እዩ። ሕጂ እዚ ወዲ እዚ ክንድኡ ቁመት ኣለዎ። ገና ኸዓ ወዲ 21 ዓመት እዩ ዝውስኽ መሓውር እዩ ዘሎ። ገርመካ ምስ ተራኸብና ንሰኣል ገለ መለ ኢልና ከምዚ ኢልካ እንዳዕለልካዮ ከለኻ፣ ንዓኻ? እዋ፣ ከምዚ ኢሉ ድድይብ። ሕጂ ስሒቕኒ ገለ መለ፣ ኣበይ ኢኻ ገለ ኢለ፣ ኣጋጣሚ ምስ ሓዉ ነይሩ፣ ሓውኻ ክንዱ ዝኾነ ኣሎ። ሕጂ ገሪሙ እሞ ሰብ ወዲ 19 ዓመት ነይሩ ሽዑ ማለት እዩ። ጥዑም እዩ እቲ ወዲ ከም ሰብ፣ ትሑት እዩ ገለ። ሕጂ ቁመንኡ ክፍትወካ ማለት እዩ። ጽቡቕ ቁመት። ሕጂ እቲ ቀዳማይ መምዘኒ እንታይ እዩ? ኣርሱ ኩሉ ግዜ ቁመት እዩ። ኣብ ባስኬትቦል ጥራሕ ኣይኮነን ቁመት። ቁመት ኣርሱ ኣብ ተወሰነ ቦታታት ኣብ ኩዕሶ እግሪ ቁመት የድልየካ እዩ። ኣበይ ኣበይ የድሊ መስለኪ? ንኣብነት ጸወታ ኩዕሶ እግሪ ኣብ ሰለስተ ንኸፍሎ። ምክልኻል፣ ምክፍፋል፣ ምጥቃዕ ምሽ? ኣብ ምክፍፋል ሕጂ ኣብ ምክልኻል ኣብ ክልተ ቦታታት ቁመት የድልዮ ንሰብ ማለት እዩ። ልዕሊ ሜትሮን 85 ክኸውን ኣለዎ። ኣብ ምንታይ እዚኦ መስለኪ? ሓደ ጎልኪፐር ወይ ድማ ፖርቴሎ እንተኾይንካ፣ ኩሉ ግዜ ኣርሱ ልዕሊ ሜትሮን 85 ክኸውን ኣለዎ። ብውሕዱ ካብ ሜትሮን 83፣ 85 ካብኡ ንላዕሊ ክኸውን ኣለዎ። ምክንያቱ እቲ ኩሉ ግዜ እቲ ርኢናዮ ዘለና እቲ ልዳት ብኸመይ እዩ ዝኸውን? በዚ ክልተ ምሽ ኣለዎ፣ እዚ ፖስት ንብሎ፣ እቲ ላዕለዋይ ከዓ እቲ ባር ንብሎ፣ ባላ ንብሎ ማለት እዩ። ሕጂ ከይተሸገረ፣ ከይዘለለ ከሎ ነቲ ባላ ከርክቦ ክኽእል ኣለዎ። ነቲ ላዕለዋይ ባላ፣ ባር ንብሎ ጸዓዱ፣ ንዓ ባላ ንብሎ፣ ንዑስ ከርክቦ ክኽእል ኣለዎ ማለት እዩ። እቲ ሓላዊ ማዕጾ ዝኸውን ማለት እዩ፣ እቲ ጎልኪፐር ዝኸውን። እንተዘይኮይኑ ብላዕሊ ዝመጹ ኳዕሳሱ፣ ብፍላይ ከምዚ ሕጂ እውን ኣብነት ኣብ ኣፍሪቃ ንሪኦ ዘለና እንታይ ክኸውን ኣሎ ማለት እዩ፣ የሸግሮ እዩ ማለት እዩ። ሕጂ እንታይ እዩ እንድሕር ደኣ ከምዚ ንብሎ ዘለና ነቲ ከይዘለለ ኮነ ነቲ ባላ ኣርኪብዎ ወይ ድማ ነቲ ባር ኣርኪብዎ ዝያዳ ነታ ዝያዳ ይኸውን ማለት እዩ። ሽዑ ክዘልል ከሎ ኸዓ ረኣዮ መሊሱ ኢድ ክሕውሰሉ ከሎ ማለት እዩ። ዝያዳ ሕጂ የተኣማምነካ ማለት እዩ። ኣብዚ ሰት ፒስ ገለ ንብሎ ኣሎ። ኣብ ከምኡ ሕጂ ንኣብነት ኣብ እቲ ቦክስ ምስ ኣተወ እቲ ፖርቴለ ከምኡ ይኾን። ዋላ ኣብ ሃገርና ተመፂና ሕጂ ኣብ ከባቢና በዓል ኢትዮጵያ ሕጂ ዓብዪ ፀገም ዘሎ እቶም ፖርቴለታት ንኸምኡ ይበቕዑን እዮም። ኣባና ኩሉ ግዜ ቆማታት ፖርቴለታት እዮም ዝመፁ። ክገርመኪ ንኣብነት ኣብ ሓደ እዋን ብሬታ ብርሃነ ነይሩ፣ ፈትሸ ነይሩ፣ ዘወንጌል ነይሩ። ሕጂ እውን ከምኡ በዓል ሚልዮን ኣለዉ። ካብ በዓል ከምኡ እንዳበለ ነዋሕቲ ቆማታት ፖርቴለታት ኣለዉ። ኩሎም ተሪእና ምናልባት ሓደ ኣብ ሓደ ግዜ እውን ንሰርሓሎም ንኾን ሓደ መደብ ፅቡቕ መሓውር ኣለዎ ማለት እዩ። እዚ ሕጂ ኣብ ጎልኪፐር ኮይንካ ቁመት ናይ ብሓቂ ዝውስነካ ማለት እዩ። ካልኣይ ኣብ እቲ ሰንተር ባክ ንብሎ ኣሎ። ኩሉ ግዜ ኣብ ቦታ ምክልኻል ኣብቲ ክልተ ቦታ ምክልኻል ኣሎ። ናይ ጎኒ ወይ ከዓ ናይ ፀግዒ ምክልኻል ከም ሳይድ ባክ ንብሎ፣ ክልተ ብየማን ራይት ባክ ን ለፍት ባክ ንብሎ፣ እቶም ክልተ ከዓ ሰንተር ባክ ንብሎም ኣሎ። እዚኦም ካብ ብቐጥታ እንድሕር መፅያታ ኩዕሶ ሕዚ ንኣብነት ጎልኪፐር ኣሎ ንበሎ ምስ ክሳይ እንተ ደኣ እታ ኩዕሶ መፅያ ከዓ እቶም መጋጥምቶም ክመፁ ከለዉ ከጥቅዋ ናብቲ ቦክስ እዮም ዝመፁ። ኣብቲ ቦክስ ክመፁ ብላዕሊ ትመፅእ እታ ኩዕሶ ሰት ፒስ ንብሎ ኣሎ። እታ ኩዕሶ ክትመፅእ ከላ ኩዕሶ ክትመፅእ ከላ ከውፅዋ ክእሉ ኣሎ። ኣቦ ንኣብነት ኣብ ጎልኪፐር ዘይበፅሓሉ እዋን ኣሎ። ብድሕሪት ኣሎ ንበሎ እሱ ኣብቲ ቦክስ ክትኣቱ ከላ ወይ ድማ ኣብቲ ክሊ ፍፁም መቕፃዕቲ ንብሎ ክትኣቱ ከላ እቶም ተፃወትቲ እንታይ ክኾኑ ኣለዎም? ቆማታት ክኾኑ። እዚ ኣብ ኣበይ ማለት እዩ? ኣብ ምክልኻል ኣብ ክልተ ቦታታት ማለት እዩ። ኣብ ከም ጎልኪፐርን ከም ሰንተር ባክን። ኣብ ቅድሚት ከዓ ሕጂ ቀዳማይ ኣጥቃዓይ ንገብሮ ሰብ ኣሎ። ንኣብነት ኣብዚ ዘመናዊ ኩዕሶ እግሪ እንታይ ይብሎ መስለካ? እርሱ ናምበር 9፣ ፎልስ ናምበር 9 ንብሎ። ፎልስ ናምበር 9 ማለት እንታይ ማለት እዩ? ከምዚ ናይ ምድንጋር ቁፅሪ 9 ንብሎ። ተውርዶ ምሽ 9 ዓይነት ጌርካ እንድሕር ቁምት ዝበለ ካብኦም ንውሕ ዝበለ ድያሃሊካ ከይፈተኻ ናበይ ትምለስ መሰለካ? ንድሕሪት ኢኻ ትምለስ። እንድሕር ናይ ብሓቂ ከምዚ ናይ ኣሌክሳንደር ቁመት ዘለዎ ተፃዋታይ ሃሊካ ግን ናይ ብሓቂ እቲ ቁፅሪ 9 ተፃዋታይ ኣይምለስን እዩ እሱ ማለት። ሕጂ ዓብ ኣድቫንተጅ ኣለካ ማለት እዩ። እንታይ ዝጠቕመካ እዚ ከምዚ ዓይነት ተፃዋታይ ቁመት ስለ ዘለዎ ነታ ይሽፍነልካ ማለት እዩ። ሕጂ ዝዓበየ ብቕዓቱ ዝዓበየ ብቕዓቱ። ቅድሚ ገለ ዓመት ክገርመኪ ሓደ ካብ ብሉፃት ተኸላኸልቲ ናይ ዓለም ኣብ ግዜኡ እውን ዝለዓለ ናይ መሰጋገሪ ዋጋ ክብሪ ሒዙ ዝነበረ እንግሊዛዊ ሪዮ ፈርዲናንድ እንታይ ይብል ነይሩ? ኣነ ክፃወት ከለኹ ሲ ዝያዳ ደጨንቐንስ ኣዲባዮር እዩ፣ ምክንያቱ ካባይ ስለ ዝነውሕስ ዓቕለይ ይፀበኒ ኢሉ ኣይርእየንን ኢሉ። ሕጂ ድሕሪ ካባኻ ዝፀውሕ ዝነውሕ ኮይኑ እንታይ ይገብሮ መስለካ? ኣይርእየካን ስለ ዝሽፍነካ። ዓብላልነት ይፈጥር። ንዓኻ ሕጂ ነቶም ተኸላኸልቲ ጭንቀት እዩ ዝፈጥረሎም። ከምኡ እዩ ነይሩ ማለት እዩ። ዓቢ ብልጫ እዩ ማለት እዩ። ንዓይሲ ሄንሪ ወይ ቫን ፔርሲ ክወርዱ ይሕሸኒ፣ ካባይ ዝሓፅር ሰብ ክወርድ ከሎስ ኣይጨነቕን እየ ይብል ነይሩ። ስለዚ ቁመት ክሳብ ክንድዚ ክስታይ ኣለዎ ማለት እዩ። እቲ ናይዚ ወዲ ግን እንታይ እዩ? ግን ቁመት ሃልየካ እንታይ የድልየካ መስለካ? እቲ ንሕና እቲ ሰውነትካ ከዓ እንታይ ክኾን ኣሎ? ድልዳለ ክህሉ ኣሎ። ቁሩብ ኣብኡ ሕጂ ገና 21 ስለ ዘሎ እቲ ቀዳማይ እቲ መሰረት ኣለዎ፣ ድልዳለ የድልዮ። እቲ ካልኣይ እንታይ ኣብቲ ናይዚ ወዲ ብልጫ ኣዝዩ ኣዝዩ ኩዕሶ ዝኽእላ። ሕጂ ብቐዳም ንዕለ እንታይ ኢና? The three S's ንብሎም ዝነበርና፣ እታ ሓንቲ S እንታይ ኢልና ኣለና? ስኪል ንብላ ነርና፣ እታ ካልኣይቲ ስፒድ ንብላ ነርና፣ እታ ሳልሰይቲ ስታሚና ንብላ። ስኪል ጥበብ ማለት ኩሉ ዓይነት ጥበብ ማለት እዩ። እዚ ወዲ ኣዝዩ ጥበበኛ። ሪዮ ፈርዲናንድ ጸሊም ከምዚ ክሳይ ሓንፈጽ እዩ፣ ጸሊም እንግሊዛዊ እዩ። ሕጂ ኩሉ ግዜ ኣዝዩ ኣብ ጸለምቲ ተጻወትቲ ተጣባቂ ናይ ጸለምቲ ተጻወትቲ እዩ። ጸለምቲ ተጻወትቲ ክመጡ ካብቶም ዝነውሑ ዝጸበቑ ተጻወትቲ እዩ ነይሩ። ሞዴል እውን ነይሩ እዩ ማለት እዩ። ኩሉ ግዜ ሕጂ ብጣዕሚ ነዞም ከምዚኦም ተጻወትቲ ከዓ ዝደልዮም። እንታይ ኢሉ ኣብ ዝሓለፈ ዓመት ኣሌክሳንደር ኢሳቅ ኩሉ ዘመናዊ መምዘኒ ናይ ኩዕሶ እግሪ ዘማልአ ብሉጽ ተጻዋታይ፣ ኣብ ዝመጽእ 10 ዓመታት ከ ንዓለም ከገርማ ዝኽእል ተጻዋታይ፣ ኩሉ ዘማልአ ተጻዋታይ ኢልዎ። ክእለት ዘለዎ፣ ቁጣፈ ዘለዎ፣ ኩሉ እዩ ኢልዎ። ስለዚ እቲ ብሉጽ ኣብቲ ዝበልናዮ ኣብቲ ስኪል እውን ኣዝዩ ስኪልፉል እዩ ማለት፣ ኣዝዩ ውሕሉል፣ ኣዝዩ ክኢላ ተጻዋታይ እዩ ማለት እዩ። ዝወዲ ምስቲ ቁመት ክንብሎ ዝጸናሕና ክእለት ካሎ። ዝበዝሕ ግዜ እንድሕር ቁመት ሃልይዎም ኩዕሶ እቲ ኣካላቶም ስለ ዘይተዓጻፍ ኣይክእልዋን እዮም። ኣብነት ከም በዓል ጅሩ ናይ ኣርሰናል ተሪእና፣ ከም በዓል ኣዲባየር ቅድሚ ሕጂ ቆማታት ኮይኖም ኩዕሶ ብዙሕ። እዚ ግን ቁመት ክንዶም እዩ ክገርመኪ። ሕጂ ብዙሕ ሰብ እንታይ መስሎ? ክንዲ ኢብራሂሞቪች ቁመት ኣለዎ። ኣብ ሽወደን፣ ሽወደናውያን ንነዊሕ ዓመታት ዝፈትዎ ወይ ከዓ ዘምልኽዎ ተፃዋታይ ሓወልቲ ዝሰርሕሉ እንት መን እዩ? ኢብራሂሞቪች ማለት እዩ። ኢብራሂሞቪች ከማን እያ ማለት እዩ። ካብ ዩጎዝላቭያ ይመፅእ እዩ ማለት እዩ። ወቆሉ ዩጎዝላቭ እዩ። ሕጂ ከወዳድርዎ ከለዉ መንእሰይ ኢብራሂሞቪች እዮም ዝብሎ። እቶም ካልኦት ናይ ኩዕሶ ክኢላታት ግን ኢብራሂም ብዕድሜኦም ኣብ ግምት ኣእትዮም፣ እዚ እቲ ኣመፃፅኡ ካልእ ዋላ ንኢብራሂሞቪች ይበልፆ ክገርመኪ። ንኣብነት ዝሓለፈ ዓመት ኣርሲ ይበልፆ። ገርመኪ ይበልፆ። ዝሓለፈ ዓመት ክገርመኪ፣ ዝሓለፈ ዓመት ኣብ ታሪክ ናይ ኩዕሶ እግሪ ኣብ ኣውሮፓ እተን ዝዓበዩ ሰለስተ ሊጋ ሲ ፕሪሚየር ሊግ፣ ላሊጋ፣ ሰሪያ ኤ። ኣብ ላሊጋ እየ ዝብለኪ ዘለኹ፣ በዓል ሜሲ ኩሎም ኣብ ዘለዎ ማለት እዩ። ናይ መንእሰያት ናይ ትሕቲ 20 ዓመት ዝበለፀ ተፃዋታይ ወሲድዋ። ሰብ ዘይፈልጦ ናይዚ ኣሌክሳንደር እዚ። ኣብ ታሪኽ ናይ ላሊጋ ትሕቲ 20 ዓመት ኮይኑ 18 ጎል ዘእተወ ከምሳ ኣጉዌሮ ከዓ ተመዓራርዩ። ክሳብ ከምዚ ክብረ ወሰን ኣለዎ እዚ ወዲ። መዓት ክብረ ወሰናት ዘለዎ ይገርመኪ። That's why ሕጂ ብደይ ምኽንያት ኣይኮነን ኩለን ዝቀዳደማሉ ዘለዋ ማለት እዩ። ኣሌክሳንደር ዘብለን ዘሎ ሕጂ እንታይ እዩ? ከምዚ ኣቶ ኣብቲ ሕቶና ንኽንምለስ እንታይ እዩ? ነዚ ኩሉ ኣብ ግምት ዘእተወት፣ ንኣብነት ኣርሰናል ተሪእና ኣብ ስብ ሕጂ ሰዓት ደላቶ ሲ፣ ሰምዐ ናምበር 9 ዝበሃል የብሎምን። እቶም ኣብኡ ዘለዉ ንራእዮም። ብዕድመ ዝዓበዩ እዮም። ሕጂ እንተሪእና ላካዛት ኣሎ፣ ኣቡሚያንግ ከም ንሪኦ ዘለና፣ እቲ ዲስፕሊን እውን የብሉ። እዚ ግን ኩሉ ዘማልአ እዩ እዚ ወዲ። ዋላ ዲስፕሊን ከኣ ኣለዎ ገርመክ። ትሑት ከምዚ ንዕሎ ዝነበርና ማለት እዩ። ንፉዕ ወዲ። ሕጂ ኩሉ ዘማልአ ክብረ ወሰናቱ ኣብ ምስባር እውን ዝዓበየ ተራ ሒዙ ዘሎ ወዲ እዩ ማለት እዩ። ነዚ እየን ከዓ ማለት እዩ። ባርሴሎና ሕጂ እንታይ ኢሎም? ልዕሊ ዓቕምና ስለ ዝኾነ፣ ሕጂ ኣብ ሪያል ሶሲዳድ እዩ ዘሎ። ሪያል ሶሲዳድ 120,000 ንሰሙን ይኸፍሎ ኣሎ ብፓውንድ ማለት እዩ። ሕጂ ኩሉ ግዜ ተፃዋቲ ምስ ፈረሙ፣ ከምዚኦም ብፍላይ መንእሰይ እንታይ እዮም ዝገብሮም ኣርሱ መስለክ፣ ምስ ፈረሙ ነቶም መንእሰያት ተፃዋቲ ብፍላይ ናይ ገለ ዓመታት ተመኩሮ እዮም። ሕጂ ትሕቲ ዕድመ ኮይኖም፣ ኣንደር ኤጅ ኮይኖም ድሕሪ ፈሪሞም እንታይ ይገብርዎም ነይሮም መስለክ? ብፍላይ ካብ ባርሴሎና ገለ ኣርሰናል ብዙሓት ተፃዋቲ ትፈርም ነይራ። ደሓር ግን ናይ ኣንደር ኤጅ ከዓ ከምዚ ፕሮ ዝበሃል ከዓ ተጀሚሮም። ኣፋዊ ስምምዕ ምስ ስድራ ቤት ገለ ተረዳዲእኻ ተፃዋታይ ከም ነዚኦም ክንዲ ሰብ ዝኣኸሉ ተፃዋቲ ከተፈርሞም ከለኻ ግን መንእሰያት ኮይኖም ከም ሕጂ እንድሕር ክትወፅእ ኮይንካ ዝብል ሕጂ ከም ሬት ትገብሮ ነቲ ዋግኡ። እዚ ወዲ ክገርመኪ 70 ሚልዮን ፓውንድ እቲ ናቱ ባይ ክሎዝ ኣውት ንብሎ ወይ ከዓ ፔይ ኣውት ዝበሃል 70 ሚልዮን ፓውንድ እዩ ተገሚቱ ዘሎ። ስለዚ ብስምምዕ እዮም ኣትዮሞ። ነዚ ትደሊ ጋንታ ኣብዚ ነዚ ትደሊ ጋንታ 70 ሚልዮን ፓውንድ ክትወስድ ኣለዋ። ካብዚ ንላዕሊ እንተኾይኑ ዋላ ኣብቲ ኣታዊታቱ ድሓር እንድሕር ክፍሊት ክመፅኦ ካብቲ ምቅሊት ክመፅኦ ኮይኑ ካብዚ ንላዕሊ ክትከይድ ክትክእል ኣለዋ። ባርሴሎና ልዕሊ ዓቕምና እዩ ተድልየና ነርካ ግን ልዕሊ ዓቕምና እዩ ኢሎም። ስለዚ እቲ ብሉፅነቱ ካልእ ብሉፅነት ናይዚ ወዲ ኣብ ዓለም ካብቶም ዕዉታት ኣብ ዓቢ ፀወታ ናይ ዓቢ ፀወታ ተፃዋታይ ኣብ ዓቢ ፀወታ ደሕፍሩኻ ኣለዉ፣ ኣብ ዓቢ ፀወታ ከደኹርዑኻ ኣለዉ፣ ኣብ ዓቢ ፀወታ ዕዉታት ኣብ ዓቢ ፀወታ ፍሹላት ከዓ ዝበሃሉ ኣለዉ። ንኣብነት ሴሪ ኤንሪ ንብዙሕ ዓመታት እቲ ሕማቕ ናቱ ዝነበረ እንታይ ነይሩ ኣይነበረን መሰለካ ኣብ ማንቸስተር ክበፅሕ ከሎ ሕማቕ ነይሩ ማለት ኣብቲ ዘድልየካ እዋን ማለት እዩ። ኣብ መወዳእታ ናይ ቻምፒየንስ 2005 6 እውን ኣብ ምስ ባርሴሎና ክፃወት ከምኡ ነይርዎ። ክርስቲያኖ ሮናልዶ እውን ኣብቲ መጀመርያ ኣብ ዕድመ ናይ ኣሌክሳንደር ኢሳቅ ንፉዕ ኣብ ዓቢ ፀወታ ንፉዕ ኣይነበረን፣ ኣብ ንኣሽቱ ጋንታታት ዘእቱ ነይሩ። ከም በዓል ድሮግባ ዝኣመሰሉ እዩ እዚ ከም በዓል ሜሲ ብዙሓት ኣለዉ። ሕጂ እውን ሮናልዶ ዘሎ ኣብ ዓቢ ፀወታ ጎል የእቱ። ንኣብነት ቅድሚ 2 ዓመት ርኢና እንተኮይና ንሪያል ማድሪድ ኣብ ውሽጢ 5 ደቂቃ ዘይመልእ ክልተ ሸቶታት እትዩሎም፣ ንባርሴሎና ከምኡ ሸቶ እትዩሎም ማለት እዩ። ሕሰብዮ ምስ ሜሲ ክትሰኣል ሰብ ምስ ሜሲ ክሰኣል ወይ ምስ ሮናልዶ ክሰኣል ንስእሊ ከማን እዩ ትብህጎ ነው ኣይኮነን እየ ዝብል። ምስኦም ተፃዊቱ እዚ ምስኦም ከማን ምስተን ዓበይቲ ጋንታታት ጎል የእቱ። ኣብ ሃገራዊት ጋንታ ተመፂና ሕጂ ሜሲ ንኣብነት ኣብ ሃገራዊት ጋንታ ፍሹል እዩ። ንብዙሕ ነዊሕ ዓመታት ዕዉት ኣይነበረን። እዚ ወዲ ግን ገርመኪ ኣብ ሃገራዊት ጋንታ ከዓ ብሉፅ እዩ። ንኣብነት ኣብ ዝሓለፈ ናይ ኣውሮፓ ካፕ ተሪእናዮ ክገርመኪ ነታ ዝዓበየት ጋንታ ብስፔን እዩ ጀሚሩ። ኣብኡ እትዩ ኣብኡ ተፃዊቱ እትዩ ኢሎም እንታይ ኢልዎ ሽዑ ሪዮ ፈርዲናንድ እቲ ኣብ ሃገሮም ከይዱ ብሉፅነቱ ዘመስከረ ነታ ዓባይ ሃገራዊት ጋንታ ናይ ዓለም ንስፓኛ ከዓ ጎል እትዩ ኢልና እዚ ሓደ ካብቲ መምዘኒታቱ እዚ ኣንበሳ እዩ ክብል ገሊፅዎ ማለት እዩ። ክሳብ ከምዚ ወደ ዝተደለዎ እዩ ወዲ ሕጂ። ስለዚ እዚ ወዲ ብኩሉ ሕጂ እንታይ ኢና ንብሎ ኩዕሶ እግሪ ከምዚ ፕሮቫይደር ኤንድ ስኮረር ዝህብን ደመዝግብን ብጣዕሚ እዚ በናና ሹት ዝበሃል ዘመናዊ ተሃራርማ ኣሎ። ብቀዳይ ምስ ቪልያርያል ዘእትዎ በናና ሹት ውሑዳት እዮም ትኽእልዎ። በዚ ናይ በናና ሹት እውን ፍሉጥ እዩ። ስለዚ ኣርሱ ብኩሉ ምሉ ብዙሓት ጋንታታት ደልዮ ኣለዋ። እታ ዝለዓለ ተገዳስነት ገይራ ሃሉ ዘላ ግድን ክወስዶ ኢላ ዘላ ግን ኣርሰናል እያ። ግን ምናልባት ከምዚ ንሪኦ ዘለና ብናይ ጥሪ እንተደይ ኮይኑ ግን ኣብቲ ናይ ሳመር ግን ግድን ዓበይቲ ጋንታታት ክወስዶ እየን እሞ ፅቡቅ ካ ንምነየሉ ከም ኤርትራዊ ማለት እዩ። ሕራይ ኣዝዩ ፅቡቅ መግለፂ ኢኻ ትበና ፀኒሕካ መራ። ብወገነይ እውን ንኤርትራዊ ተፃዋታይና ንዓና ሓበን እዩ፣ ንኩሉ ኤርትራዊ ሓበን እዩ። ስለዚ ፅቡቅ ዕድል ንምነየሉ። ካብቲ ኣርእስቲ ከይወፀና ናይ ተፃዋታይ ፊሊፕ ኮቲኒዮ እውን ኣብ ሓደ እዋን ብዝወሰዶ ግጉይ ውሳነ ወይ ኣተሓሳስብኡ እንታይ እንታይ ዕድላት እዩ ኣምሊጥዎ? ኣብዚ ሕጂ እዋን ከ ኣብ ምንታይ ኩነታት እዩ ዝርከብ? ኣርሱ ዝወዲ እንታይ መስልክ ገለገለ ሕፅር ከነብላ እዚኣ ዝወዲ እዚ ሕጂ ብዛዕባ ሓደ ዕዉት ክንዛረብ ፀኒሕና ብዛዕባ ፍሹል ክሳቀሩ ከይተጋጨወና ሲ ማቲ ዝያዳ ደገድሰና ኣብቲ ካልእ ኣርእስትና ምእንቲ ክንኣቱ እዚ ወዲ ከመይ መስለካ ካብቶም ብሉፃት ብራዚላውያን እዩ። ኩሉ ግዜ ኣብ ኩዕሶ እግሪ ሓንቲ ንዓኻ ትኸውን ጋንታ ኣላ። ቴሪ ኤንሪ እንታይ ይብል ነይሩ? ኣርሰናል ንዓይ ተራ ጋንታ ዘይኮነስ ምድራዊት ገነት እያ። ክሳብ ኣሪካ ከይኣኽለካ ትብለንስ ምስታ ጋንታ ክፃወት እየ። ብኸምኡ ከዓ ዕዉት ናይ ፀወታ ግዜ ሕሊፉ። ብኣንፃሩ ከዓ ሶንግ እንድሕር ወሲድናዮ ኣርሰናል ኣውፅኢኑ ኢሉ ኣብ ፅቡቅ ኩነታት ከሎ ከይዱ ባርሴሎና ተደርቢዩ። ሂለብ ዝበሃል ነይሩ ናይ ኣርሰናል ከምኡ። ፋብሪጋስ እውን ከምኡ ማለት እዩ። ብዙሓት ተፃወትቲ እዮም ከምኡ ኮይኖም ማለት እዩ። እዚ ወዲ ካብ 2018 ክወፅእ ከሎ ዝበለፀ ተፃዋታይ እዩ ነይሩ። ኣብዚ ክንብሎ ፀናሕና ብምንታይ ዝልለ ማለት እዩ? ካብ ርሑቕ ኩዕሶ ብምህራም ማለት እዩ። እሱ እዩ ትቐንዲ ብዙሕ ከም ስኪል ክሳብ ድሪብለር ገለ ማለት ኩዕሶ ዝኽብክብ ኣይኮነን፣ ግን ንፉዕ ኣመዝጋቢ ጎል እዩ። ዋላ ተለመንዎ እቶም ደገፍቲ፣ ዋላ ክለብ ተለመነ፣ በቃ ከይድ ኣለኒ። እቲ ሕማም ዝነበረ ናይ ብዙሓት ተፃወቲ እንታይ እዩ፣ ከምዚ ናይ ኣጉዌሮ እውን ብቐዳይ ተንክፍ ኣቢልና፣ ግድን ምስ ሜሲ ክፃወቱ ደልዩ ነይሮም ኩሎም። ፅቡቕ ነገር እዩ ምስ ሜሲ ክፃወት። ግድን እዩ ምስ ባርሴሎና ክትፃወት። ግን ካብ ባርሴሎና ካብ ሊቨርፑል ትዓቢ ክገርመኪ። ሽዱሽተ ግዜ እያ ቻምፒየንስ ሊግ ወሲዳ። ዋላ ኣብ ታሪኻ እንተ ሓሙሽተ ግዜ እያ ባርሴሎና ወሲዳ ደላ። ብኩሉ ሙሉ ዋላ ኣብ ታሪኻ ተመፂና ሊቨርፑል ኣብ ዓባይ ፀወታ ከሎ ዝወዲ እዚ ክኸይድ ኣብ መወዳእታ እንታይ ገይርዎም? ዘይተሃርመ ከሎ ተሃሪመ ኢሉ ነቲ ናቶም ናይ ኣካላዊ ብቕዓት ማለት እዩ ናይ ፊትነስ ኣሰልጣኒ ኣውፃእኒ ኢሉ ብ130 ሚልዮን ከይዱ ማለት እዩ ናብ ባርሴሎና። ኩሉ ግዜ ካብ ዝመማእከሉ ቦታ ተወፂኻ ናብ ትቆረሉ ቦታ ኢኻ ትኸይድ። ኣይተዓወተን ኣብኡ። ካብኡ እሶም ከዓ ብዙሕ ኣይደለይዎም ባርሴሎና ካብ ለቓሕ ኢሎም እቲ ኮንትራት ስለ ዘለዎ እዩ እታ ውዕል ኣላ ኩሉ ግዜ። ንባየር ሙኒክ፣ ካብ ባየር ሙኒክ እውን ንባርሴሎና መሊሶሞ። ሕጂ ከዓ ባርሴሎና ደኺማ ሃሉ ኣብ ዘላ እዋን ሕሰብ እየ ነው። ብኩሉ ዓይነት ድኹማት ተፃወትቲ ኣብ ዘለዎ ሕጂ እውን ንዓና ኣይትበቅዕን ኢኻ ኢሎም። ራእይ መወዳእትኡ ከፊኡ ኣብ ኣስቶን ቪላ መፂኡ ኣሎ ማለት እዩ። ኣብ ሚያዝያ 16 ኣንጻር ሊቨርፑል ክፃወት እንታይ ዓይነት ግብረ መልሲ እዮም ክህብዎ ናይ ሊቨርፑል ደገፍቲ እዩ ተባሂሉ ዝፅበ። ኣዝዮም ሓያላት ደገፍቲ እዮም ዘለዎም ናይ ሊቨርፑል። ሕጂ ክሳብ ከምዚ ትወዲ ኣብ ከምዚ ኩነታት ቁሩብ ጀራርድ ምስኡ ስለ ተፃወተ ሞራል ክህቦ ዶ ይኽእል ይኸውን፣ ናብ ንቡር ኣተሓሳስብኡ ክመልሶ ክህድኦ ዶ ይኸውን ዝብል ሓደ ግምት ኣሎ። ግን ኩሉ ግዜ እቲ ከምዚ ድብለክ ምስ ዕድመ ምዕባይ ከዓ ሳብቲ ንእሽቶ ኮይንካ ትፃወተሉ እዩ ፅቡቕ ነይሩ። ስለዚ ኣወዳድኡ ፅቡቕ ኣይኮነን ዘሎ ኩነታት እውን ክንሪኦ ኢና እምበር ምናልባት ሕጂ ኣብ ቀራና መገዲ ኢና ንገርፎ። ጀራርድ ኣተሃዳዲኡ ናብ ንቡር ብቕዓት ክመልሶ ይኽእል ከይመልሶ ይኽእል፣ ግን እቲ ዕድሉ ከምዚ ክንብሎ ዝፀናሕና ኣቐዲምና ናይ ኣሌክሳንደር ኢሳክ ብሩህ መጻኢ ኣለዎ። ናይዚ ግን ብሩህ መጻኢ ካብ ብሩህ መጻኢኡ ብሰንኪ ዝኸፍአ ነገር ናይ ውሳኔ ጉዳይ? ጉጉይ ኣተሓሳስብኡን ውሳኔኡን ማለት እዩ። እዚ ንብዙሓት ተፃወትቲ እዚ ከምዚ ዓይነት ፀገም እዩ እሞ በዛ ኣጋጣሚ ዝኾነ ዝምልከቶ ሓደ ከዓ ክጥቀስ ዘለዎ ጉዳይ እዩ። እወ፣ ውሳኔና ኩሉ ግዜ ቅድም ክንሓስበሉ ኣለና። ኣብ ጉዳይ ምስግጋር ተፃወትቲ ናይ መወዳእታ ሕቶና እያ ክትከውን እዚኣ መራ። ሓደሽቲ ወነንቲ ክለብ ኒውካስል ተፃወትቲ ንምዕዳግ ዘካይድዎ ዘለዉ ውጥን ወይ እቲ ድሌቶም ከመይ ይሰልጥ ዶ ኣሎ? እወ፣ ፅቡቕቲ እዚኣ ሕቶ እዚኣ ፅቡቕቲ እያ። ከምቲ ኩሉ ግዜ ንዕለሉ እንታይ እዩ ኩዕሶ እግሪ ክጅምር ከሎ ኩዕሶ መዘናግዒ እዩ ነው። ከምኡ ስለ ዝኾነ ኢኻ ካብ ዝኾነ ፖለቲካዊ መርገፂ ነፃ ዝኸውን ማለት እዩ። ሕጂ ግን ብዙሕ ተቐባልነት ብዙሕ ደገፍቲ ስለ ዘለዎ እንታይ ኮይኑ መስለኪ፣ ልዑል ኣቓልቦ ክረክብ ጀሚሩ ማለት እዩ። ብፍላይ ካ ናይ ቴሌቪዥን ሸፈነ ስለ ዘሎ ናይ ፕሪሚየር ሊግ ፀወታ ማለት እዩ። ካብዚኦም ዝብገሱ ካብ እቲ መጀመርያ 2000 ዓመተ ምህረት ጀሚሩ፣ ሩስያዊ ቢልዮነር ሮማን ኢብራሂሞቪች ንቸልሲ ምስ ሓዛ ብዙሓት ተፃወትቲ ይምፅኡ። ኣብ ውሽጢ ሓፂር ግዜ ከዓ ራነር ዝበሃል ኣሰልጣኒ ሕጂ ናይ ዋትፎርድ ዘሎ ንዑ ኣልዩ ንሞሪኖ ምስ ኣምፅኦ ቀልጢፉ ከዓ እንታይ ኮይኑ መስለኪ፣ ቀልጢፉ ደድልይዎ ተፃወትቲ ስለ ዝኣከበ ብሉፅነቱ ኣመስኪሩ ማለት እዩ። ድሕሪኡ እውን ርኢናዮ እዚ ናይ ማንቸስተር ሲቲ ከዓ እዚኦም ከዓ እዞም ሸኽ መንሱር ዝበሃሉ ናይ ኢማራት ናይ ወፍርን ንግድን ስድራ ቤት እዮም። እዚኦም ከዓ ቢልዮነራት እዮም ማለት እዩ። እዚኦም ከዓ ንማንቸስተር ሲቲ ከዓ ገዚኦማ ከም ዝሪኦ ዓባይ ጋንታ ከዓ ውሽጢ ሓፂር እዋን ማለት እዮም ገይሮማ ማለት እዩ። ካብኡ ናብኡ እውን ብውሕድ ወፃኢታት ወዲ ታይላንድ ነይሩ ቅድሚ ገለ እዋን ብሓደጋ ነፋሪት ዝሞተ ቢልዮነር፣ ንሱ ከዓ ንሌስተር ሲቲ ከዓ ሒዝዋ ከዓ ዕድል ኮይኑሉ ከዓ ዋንጫ ወሲዱ ኣብ ታሪክ ናይ እታ ጋንታ ናይ መጀመርያ ማለት እዩ። ስለዚ ካብዚኦም ዝብገሱ ሕጂ እንታይ ኮይኖም ማለት እዩ? ናይ ቀጠር መወልቲ ኣበይ ከይዶም ኣለዉ ኢልናዮም? ኣብ PSG ኣለዉ። ናይ ኢማራት ከምዚ ክንብሎም ፀናሕና ኣበይ ኣለዉ ንብሎም ኣለና? ኩሉ እቶም ናይ ዓረብ ሃብታማት ማለት እዮም። ናብ ኩዕሶ እግሪ ዓቢ ወፍሪ ይገብሩ ኣለዉ። ዝገርመኪ እርሱ ኣብ ሃገሮም ወፍሪ ይገብሩ እዮም። ስለምንታይ? ኣነ ነቲ ናይ ሃገሮም ርኢናዮ እንተኮይንና ሕጂ ብዙሕ ለውጢ ይምፅሉ እዮም። እዚ ናይ በዓል ቀጠር ፅቡቕ ሜዳ ኣሎ ገለ ግን ብዙሕ ክሳብ ሕጂ ካብዚኦም ናይ ስዑድያ ከምቲ ዝበልኪ ሕቶ ክመፀኪ ነታ ጋንታ ሕጂ ቀዳማይ ዓለምኦም እንታይ እዩ ዘሎ? ንኸይትምለሶም እዮም። ከምዚ ሬሊጌሽን ኤንድ ፕሮሞሽን ንብሎ ኣሎ፣ ምድያብን ምውራድን ንኸይትምለሶም ሰርቫይቭ ንክትገብር እዮም ዝቃለሱላ ዘለዉ። ንሕጂ ነዛ ጥሪ እቲ ገይጎም ግን እንታይ ራይት ታይም ስለ ደይመፁ፣ ደንጉዮም ስለ ድመፁ፣ ደንጉዮም ስለ ምስ ተዓፅወ እዮም መፅዮም። ሕጂ ከምዚ ክንብሎ ዝፀናሕና ሕጂ ሓደ መን ኣምፅኦም ኣለዉ። ኣብ ቶተንሃም ብሉፅ ተፃዋታይ ዝነበረ፣ ሕጂ ከዓ ኣትሌቲኮ ማድሪድ ዝነበረ ትሪፐር ዝበሃል ናይ የማን ተኸላኻላይ ንፉዕ እዩ እቲ ወዲ። ግን ንበይኑ ክሳብ ክንዱ ቅይር ዝኽእል ላዕሊ ተኸፋሊ ገይሮም ኣምፅኦም ኣለዉ። ከምኡ ከምኡ ጋንታታት ምሻሎ ደይደልዮም ጋንታታት ወይ ክለበት ዝህብኦም ተደይረኺቦም ምናልባት ድማ ምስ ገለገለ ተራዳዲኦም ማለት እዩ። ደሓን ዝኾነ ተፃዋቲ ኣምፅኦም ኣሰልጣኒ ቀይሮም ሰርቫይቭ ክገብሩ፣ ሕጂ ንክወዳደሩ ዘይኮነስ ሰርቫይቭ ማለት ኣብኡ ንክፀንሑን ንኸይፀንሑን እዩ ዘሎ። ስለዚ ኣብዚ ናይ ጥሪ ኣርሱ ከምዚ ንብሎ ዝፀናሕና ኣብ ዝሑል ዕዳጋ ዕዉት ክትከውን ስለ ዘይትኽእል ብዙሕ ድዕወቱ ኣይመስለካን። ግን ኩሉ ግዜ ገንዘብ እንድሕር ሃልዩ ብሰማይ ካብ መንገዲ ኣሎ ከም ዝበሃል ገለ ነገር ክገብሩ ይኽእሉ። ብደስድዕ ኣዝዩ ንክለባት እውን ከስድዕ ብዝኽእል ገንዘብ ክህቦን ይኽእሉ እዮም። ንኣብነት ከም በዓል ኣያክስ ኣፍረይቲ ኮይነን እየን። ሕጂ ሎሚ ዋላ ባርሰሎና እውን ከም ዝርኣ ዘለና ኢና ገንዘብ እንድሕር ደልያስ ኣይፀልእን እያ። ከምኡ ብዙሓት ጋንታ ስለ ዘለዋ ከምኡ ዘይተፀበየናዮ ነገር ክመፅእ ይኽእል እምበር ኣብ ክውንነት መፂእና ግን ብዙሕ ኣብዚ ናይ ጥሪ ብዙሕ ብሉፃት ተፃወትቲ ከምፅኡ ኣይትፅበዮም ኢኻ። ሕራይ መራ፣ ጽቡቕ መግለጺ ኢኻ ትበና ዘለኻ። ናብቲ ካልኣይ ዝዓበየ መደብና ክንኣቱ ኢና፣ ናይ ጉዳይ ዋንጫ ኣፍሪቃ ማለት እዩ። ከምቲ ኣቐዲምና ዝጠቐስናዮ ኣብ ዝሓለፈ 9 ጥሪ ተጀሚሩ ኣሎ። ፀወታታት ከመይ ይቕፅል ኣሎ? እንታይ እንታይ ፀወታታት ተዓዚብና ኣለና ክሳብ ሕጂ? ኣብታ መጀመርያ ገሊፅናያ ዝነበርና ዋንጫ ኣፍሪቃ ክጅመር እዩ ዕለት 9 ኢልና፣ ተፃወትቲ ናበይ ክኸዱ እዮም ኢልና ነርና። ሕጊ ናይ ፊፋ እንታይ ይብል ኢልና ዕሊልና ነርና ነው። ሕጂ እቶም ተፃወትቲ ንኩላና ሓቢኖምና ማለት እዩ። ሕጂ እቶም ኣፍሪቃውያን ተፃወትቲ መፂኦም እዮም። እቲ ፀወታ ሕጂ እቲ ድባብ ወይ ድማ እቲ ሃዋህው ኣዝዩ ፅቡቅ ሃዋህው እዩ ዘሎ። ዋላ እኮ እቲ ዓለም ለኻዊ ናይ ኮሮና ለበዳ እንተሃለዎ፣ ውሱናት፣ ተወሰነ ቁፅሪ ሰብ ጥራሕ ይኣቱ እንተሃለዎ፣ እተን ሜዳታት ኣብ ውሱን ሜዳታት እዮም ዘፃወትዎም ዘሎ። እቲ ፀወታ ግን ኣዝዩ ብሉፅ ኣሎ፣ ኣዝዩ ሰሓቢ ፀወታ እዩ ዘሎ። እቲ ኣጀማምርኡ ብጣዕሚ ፅቡቅ እዩ ዘሎ፣ ብኩሉ ሙሉ ማለት እዩ። ብዲስፕሊን በልዮ፣ ብናይ ስነ ስርዓት፣ በቲ ናይ ፀጥታ ጉዳዩ፣ ብኩሉ ማለት እዩ። ልዕሊ ኩሉ ካብሱ ኣብዚ ውድድር ኩሉ ግዜ እዚ ንሪኦ ዘለና ሳሙኤል ኤቶ፣ እዚ ኣብ ሓደ እዋን ንዝክሮ ኢና ዝለዓለ ናይ ዓለም ተኸፋሊ ነይሩ። ሕጂ ከዓ እንታይ ኮይኑ መስለኪ? ንሃገሩ ዘኹርዕ ነገር ማለት እዩ። ዝሓለፈ ግዜ መደብና ገሊፅናዮ ነርና። ስለምንታይ ኣፍሪቃውያን ተፃወትቲ ንሃገሮም ዘይመፁ ኢሉ ካብቶም ዝካትዑ ተሰማዕነት ካሎ ፀላዊ፣ ካብቶም one of the most influential ዝበሃል እዩ። ቅድሚ ገለ ዓመታት ኣብ ሩስያ ምስ ከደሲ 390,000 ዶላር ንሶም እንዳተኸፍለ እዩ ዝፃወት ነይሩ። ኣዝዩ ፀላዊ፣ ኣብ ባርሴሎና እውን ካብቶም ዕዉታት እዩ። ከምቲ ዝሱ ዝበሎ እውን ብዙሓት ሃገራውያን ጋንታታት ዜግነት ክቀይራ እንደልየ፣ ኣነ ግን ኣፍሪቃዊ፣ ብኣፍሪቃውነተይ ይኮርዕ ኢሉ። ኩሉ ግዜ እንድሕር ንሃገር ከምዚ ዓይነት ኣበርክቶ ሪኦም ኮቢሮም እዮም ዝነብሩ ማለት እዩ፣ ብዙሓት ተፃወትቲ ማለት እዩ። ስለዚ እቲ ፀወታ ኣጀማምርኡ ኣዝዩ ኣዝዩ ፅቡቅ ኣሎ፣ ህድእ ኢሉ እዩ ዝኸይድ ዘሎ። ኩሉ ግዜ ኣብ መጀመርያ ዋላ ዋንጫ ዓለም እውን እንተሪእና ዝሕል ኢሉ እዩ ዝጅምር። ናይ ኣፍሪቃ ከብድ ክገርመክ ኣሎ። ኣብ ዋንጫ ዓለም ብዙሓት ድኹማት ኣለዋ። እዘን ብፍላይ ቀደም ናይ ሩስያ ዝነበራ ሰይስ ገለመለ ምስ ከባቢአን ስለ ድኽም፣ እዚ ናይ ኣፍሪቃ ግን ትገርመኪ ብዘይካ ተወሰና ኢትዮጵያ፣ ኬፕ ቨርደ ገለ እንተዘይኮይነን ኣብዚ ዝርዝር ዝሓር ሪኦ ኣብዚ እተን ካልኦት ግን ኣዝዩ ተወዳዳሪ ብጣዕሚ እቲ ፀወታ ዘሎ እንታይ መስለኪ? ኣዝዩ ኣዝዩ ፅቡቅ፣ ኣብ ፅቡቅ ኩነታት እዩ ዘሎ። ከም ኣብነት ተወሲድናዮ ኣብቲ ኣብ መጀመርታ ተሪእናዮ ካሜሮን እያ ምስ ቡርኪና ፋሶ ተፃዊታ፣ ኣንገሊት ሃገር ማለት እያ። 3 ብ1 ከዓ ስዒራታ ማለት እዩ። እቲ ኩሉ ግዜ እንታይ እዮም ካሜሮናውያን መስለኪ? ኩሉ ግዜ ጉልበት ኣለዎም፣ ቁመት ኣለዎም፣ እሞ ከዓ ሜድኦም ኮይኑ ሪኦ ዋንጫ ኣፍሪቃ ምዕዋት እውን ድሕሪ ግብፂ ዝስርዑ እሶም እዮም ማለት እዩ። ግብፂ ከምቲ ኩሉ ግዜ ንብሎ ጀመርቱን ወዳእቱን እሶም እዮም። ንዋንጫ ኣፍሪቃ እሶም ጀሚሮሞ፣ ኣብቲ እሶም እዮም እውን መጀመርያ ወሲዶም። ኣብ ዋንጫ ዓለም እውን 1934 ኣትዮም ብሉፃት እዮም ግብፃውያን፣ ኣዝዮም ሓያላት እዮም ግብፃውያን ማለት እዩ። ስለዚ እዚ እንታይ ኮይኑ ማለት እዩ? ብኩሉ ሙሉ ተሪእና ማለት እዩ። ምስ ኩሉ ሙሉ እቲ ፀወታ ብጣዕሚ ፅቡቅ ኣሎ። ኣብቲ ድሕሪኡ ዝተፀወታ መን እየን? ኢትዮጵያን ኬፕ ቨርደን እየን። ኢትዮጵያ ኣንኢሶም ዝረኣይዎም ሪኦሞም ነይሮም ማለት እዩ ንኬፕ ቨርደ። ሕጂ ኩሉ ግዜ እቲ ውድድር ከመይ እዩ?